وانا اللوت بحري نطاب مريت تخون عماخو حمدنا حليفنا ينهبن نطاب ناي بحرن نطاب مريت يكون عماخو حمدنا حليفنا ينهبن نطاب ناي بحرنا كنيتات باريا كفتونو قديم بلكع نتي هوا هو انبيبوم ينبيو حقاتات ينبرو ينقحن مقدم كوينوم يحبرون نمتكلن حقنا وكيوم حدنتن سنيتن يشتتو أبزفان عوات ينقسو يقسقسو يصنعون يتبعون يوفرون يتأنكرون ما أزن سحيتو ما يفلطون استحبرتي ما أزن كوينوم سندقنان كبرنان ممليسو كم زبرخن كم زخلعن يقبرو مريح نقلو مختن لمعتن حيلن صنعتن كوينوم زعيو قنيتاتيم كم ماي وكيانوس بجغيلوم ببابنا چانقعو دما نمسلو قعزنا صبو غيروم يترخون يتنتنون يترورون يتأنكرون يتأخاخبو يحبرون يتحقاقفون مستير عوتنا كاب دمر صنعتنا متصمامنا كم زبقس يتنبهو سلاسو طوم حدنتنا اتي شحكار غزي كم استسغره يبسرو كم قدمنا نصنعن فقرن زسمع ملእኽታትውን ኣለዎም ንሰንሰለት ጅግንነትን ሓይልን ኣቦታትና ናባሓጎታትና ድማ ግርም ገይሮም ይትርኹ ወጣ ንሕሉፍ ታሪኽ ሰብን መሬትን ናይ ዝሃገር ኣጥዖም ይፀውዩን ይዝምሩን ካብ ሕቕፊ ህዝብን ሃገርን ኣይወፁን ድምፃዊ የማነ ባርያ ኪኖቲ ባህላውን ማሕበራውን ደፍታቱ ንዋንነት ባሕርና ዝምልከት ሕደማታትውን ሳብ ጎረሩኡ ዝልሕትት ከም ሕሱም ዘሚሩሉ እዩ ሓደ ብቑዕ ስነ ጥበበኛ ንሕብረተሰብ ብሓሳብ ቀዲምዎ ዝጸንሕ ነቢ እዩ ክበሃል እውን ሰሚዐ ኣለኹ ኮምፓስ እዩ የማእዝንን ይሕብርን ከምኡ ስለ ዝኾነ እዩ ከዓ ኣብ ልቢ ሰማዒ ሰፊሩ ዝርከብ ካብ ዘለዓልናዮ ሓሳብ ከይወፀና ግን መብዛሕትኦም ደርፍታት የማነ ባርያ ነዚ ኣልዒልናዮ ዘለና ብህሎታት ዘራጉዱ እዮም ድምፂ ልቢ ሓፋሽ ኮይኖም ኣቃሊሖም ኣብ ዙርያ ሓቂ ተወጢሖም ኣብ ዘባናን ጎደበናን ይዝንብዩን ይስምዑን ይምህሩን ይሕብሩን እውን ሃረር ድምፃዊ በረኸት መንግስቲ ኣብ እንተኾነ እውን ብዓውታ ኣብ 1960ታት ከም ዝስዕብ ከም ዘቃልሐ ኣይርስዕን መንከሽ ካዕልለሉ ተቐይሕ ባሕርና ሓሰብ ምስ ምፅዋዕ ሃብታም ወደባትና ወይዳ ሰብ ኮንቱ ሕልሚ ዘይርድኦም ኮይኑ እምበር ዋንነት ባሕሪ ናይ መን ምዃኑስ ቀደም ስነ ጥበበኛታትና ነጊሮሞም እዮም ናይ ጎረቤትና ነገር ግን በዓል ኣመል ማይ ሰትዩ ኮይኑ እምበር ዕርፋን ባሕሪ ንተኸታተልቲ ስርዓታት ኣቦታቶም እንታይ ኣስዒቡሎም ዝጠፍኦም ኣይመስለንን ኩሎም ቅድሚኦም ዝነበሩ ስርዓታት ኢትዮጵያ ባሕሪ ንምሓዝ ኣብ ዝገብርዎ ፈተነ ሰራዊቶም ኣህሊቖም ኣብቲ ዝሃልፍዎ ባሕሪ ምስ መራኽቦም ጥሒሎም እዮም እንተኾነ ዘመን ውበ ዝፀመመስ ውበ ክብል ነበረ ወይ ድማ ፀማም ሓደ ደርፉ ዝብል ለባ ምስላታት ኣቦታትና ንልክዕ ባህርያቶም ዝውክል ኮይኑ ይፀንሐካ ሰፊእ ዝኾነ ባህርያትን ስርዓት ፖለቲካን ሒዞም ንጎደበና በፅቢፆም እዮም ከምኡዮ ሓኪሙ ዝረስዕስ ዝበሃል ኣመሎም እውን ኣይገደፉን ሰብ ስርዓት ብልፅግና መቓልሕ ኣቦታቶም ምድጋሞም ኣቦታቶም ባሕሪ እናድመፁ ኣብ መሬትና ከም ዝተዋሕጡን ኣብ ባሕርና ከም ዝሰጠሙን ዝረስዕዎ ይመስሉ ኣብ ዓለም ዝፈከረን ዝዓፈረን ክዕወት እውን ርኢና ኣይንፈልጥን መፍኮስ ኢኻ ስለ ዝኾነ ቀደም እንተኾነ እውን ህዝብና ኣኽዓየ ወደበይ ስባ ንዓየ ብምባል ኣብ እዋን እቲ ሕሱም መግዛእቲ ደሪፍ እዩ እዚ ዘመላኽተና እንተደኣ ኣሎ ህዝብና እውን ነቲ ሃዋህው እናንበበ ግርም ገይሩ ነቲ ሓቂ ይገልጾ ከም ዝነበረ እዩ እዚ ሕደማታት ናይ ሕብረተሰብና ዘመሓላልፎ መልእኽቲ ህዝብና ካብ ግዜ ጥንቲ ኣትሒዙ ባሕሩን ምድሩ ንጓሓላሉ ይሕሊፉ ዘይሂብ ምዃኑ እዩ ኣኽዓየ ወደበይ ስባ ንዓየ ከዓ እኹል ምስክር እዩ በዓል እሾኽ ምድሪ ቤት ግን እንታይ ከም ዝዓሸሮም ናይ ዓቕሊ ፅበት ዘድምፅዎ ዘለዉ መዝሙር ኣይግድን ውሽጣዊ ሃልሃልቶኦም ክቆፃፀርዎ ብዘይምኽኣሎም ዘንበድብድዎ ዘለዉ መሽረፈት ፍኣት ምዃኑ ዋላ ባሃም እንተኾነ እውን እንዳዕዲዑ ዝፈልጦ እዩ ኣቦታትና ክዛረቡስ ደጊፎም እንተላሃይዋ ዘላ መሲልዋ ይብሉ ነበሩ ኣፀቢቑ ክርድኦም ባርያ ዝበሎ ምድጋም
خالي لالي لالي لالو لالي لالي لالو ودبات عدي يرأين له لالي لالو لالي لالو ودبات عدي يرأين بجاقتا موسع بحرون ودباتون مارساتاتون أب عين حلونو ناترأيو زدرفوي باريا نواننت بحرون كبرون بتقببات كنيتاتو إنا ملالسة إيو أبتيز حدومو درفتاتو بالرعو السمع نسل بحرنا استخفلت تنفاسن واغان مداركتي كم زي بلون يحبر هل بزعبا بحري كاب استحدومو تفتوتن تتكستن كنيتات درفتات قديم دمتساوي إبراهيم محمد علي ودقرت لا بحرناتا اتبلون متقاسي كال إذا أبو قانقا تقرأ كاب زفريا حيال تحستو زلون درفتات ودقرت نتاريخ بحرنا بزقبع كاب زقل تسايا بعمق أنيتن ملأختن تسيرا دما تركب نقل كاب نجحتات نايتا درفي نمزكار لا بحر بحرناتا لا بحر بحرناتا بما مالنا حلالناتا ناي أبونا و ناي بوعبو ناتا إيت ألبابنا لشاماتا إقل أوروي هنا يبا حبلناتا كبليو بتي مروحن سحول دمصو خقالح زسمع ناب قانقا تግርኛ ክትርጎም እንከሎ እዚ ባሕሪ ባሕርና እዩ ናይ ኩሉ ግዜ ዋንነትና ሓላልና እዩ ካብ ኣቦታትና ናብ ሓጎታትና ንስተረከብናዮ እዩ ፍቅሩ ድማ ኣብ ልብና እዩ ዘሎ ንዋላ ሓደ ኣይንህብን ሓበልና እዩ ዝብል እዩ ከምቲ ወዲ ጎረት ዝበሎ ንወለዶታት ተቃሊስናን ተዋዲቕናን ኣላፍ ብሉፃት ከፊልናን ዘረጋገፅናዮ ክብሪ መሬትናን ባሕርናን ሎሚ ስራሕ ዝሰኣነ ህሩፍን መደናገርን ንሓፋሽ ህዝቢ ኢትዮጵያ ባሕሪ ኢሉ እንተዘመረ ኪንዮቲ حلوف تاريخ آياتاتو مدقام زفري وارات أي هلون دول طفاءات مزمار أي قدن مقلت أف عمرخا خخون سلازخل بعابيو خا والقاوت أقامات كان مشفان أنفت هزبي نابزي تدلين متمزازي مستاريخ زت أساسر حدا أباها هلا سميع نيره حدا سب كاب حلوف تاريخو زي مهار انتخينو نمواعلو ندحريت الناتملسيو زنبر زبلين عب كندي نغرميت ندحريتي سقم ازي بوغن ندايان زمر زلو نختصمعو زي طعم دناغاري مقاوح كا هم اخينو يسمعني عب اوان حرنتاو قالسنا ولد حيل بحر ايرترا عب العلتي ناينويح عمتاتو مكروزو نبورو بزيف مقزاتاوي سراويت سرعات ايتيبيا عبيت عاوتاتا بستوغنات صوفلو عزاز حيل بحر ايرترا سوء ميجر جنرال حمد محمد كاريكارز ولون زكيرا እዚ ባሕሪ ባሕርና እዩ ናይ ወላ ሓደ ኣይኮነን ኮይኑ እውን ኣይፈልጥን ንሱ እውን ሰቡ የለልን ኣጥዕዩ ይፈልጥን ዝብል ዓብዪ ቁም ነገር እዩ እዚ ኣብ ታሪክን ኣእምሮን ኤርትራውያን ውቁጥ እዩ ርእሲ ንዘለዎ ሰብ እቲ ባሕሪ እውን ሰቡ ኣጥዕዩ ከም ዘለልን ከም ዝፈልጥን እዩ ሓንቲ ኣደ ንውላዳ ዳ እምበር ንዘይውላዳ ካብ ካልኦት ኣንስቲ መንጢላ ወደዩ ኢላ ክትዕብን ክትውንኖን ከም ዘይትኽእል ርዱ እዩ ዝሕሰብ እውን ኣይኮነን ናታ ስለ ዘይኮነ ብዓብዪ ከዓ ካብ ከርሳ ስለ ዘይወፀ ከብዲ ወላዲት ባዕላያ ትዛረብ ምናልባት ቀጣፊት እንተኮይና ግና ዓሻ ንግዜያዊ ጥራሕ እዩ ሓቂ ዝመስሎ ብህሎ ሕብረተሰብና ምዝካር ኩል ምላሽ እዩ ሓቅስ ብእግራ እንተቐበልካያ ብርእሳ ትወፅእ እዩ ከምቲ ካሪካረ ዝበሎ እቲ ባሕሪ ምስ ጠሊ ንፋሳቱን በጫቕታ ደሃዩን እንታይ ከም ዘቃልሕ ርዱ እዩ ዘይናትካ ኣይናትካን እዩ ቅዱሳት መፅሓፍትና ካብተን 10 ትእዛዛት ከም ዘስተምህሩናውን ዘይናትካ ኣይትመነ ይብሉ ካብ እግሪ ተኽልኻ ሓመድ ድፋጫኻ ሰቲኻ ዘጥረኻዮ ንብረት ዝኾነ ሰብ መፂው ናተዩ ክብለካ ኣይክእልን እዩ ከምኡ እንተዝኸውን ነይሩ ሓደ ሰብ ድልየቱ ንኽብልን ክእዝዝን ክገብርን ዝኽልክሎ ኣይመሃለወን ኣብ እንዳ ጎረቤትካ ዘሎ ንብረት እዚ ንብረተ እዩ ኣይትብልን ኢኻ ናትካ ንብረት ስለ ዘይኮነ ከምዚ ንሰምዖ ዘለና ዓሻ ድፍረት እዩ ኣብ ዓለም እውን ተሰሚዑ ኣይፈልጥን እዮም ዝኣመሰሉ ዘርኢ ዓያሹ እንተበዚሖም ግን ሰኣን ልቦም ሰብን ዓድን ብጌጋ ክለኻኽሙ እንተዘይኮይኖም ዘፍሪዎኦም ነገር የለን ዝኸበርኩም ተኸታተልቲ መደባትና እዚ ክትከታተልዎ ፀኒሕኩም ኣብ ገጻት ፌስቡክ ካብ ዝተዘርግሐ ዋና ኣለዎ እቲ ባሕሪ ኣብ ትሕቲ ዝብል ኣርእስቲ ብኣብርሃም ዘርአ ወዲ ሃለቃ ዝተፃሕፈ ፅሑፍ እዩ ስለምክታልኩም ኣሲና ነመስግን መደባትና እንተፈቲኹሞ ሼር ላይክ ሰብስክራይብ ምግባር ኣይትሕመቑ እንዳበልና ንፍልየኩም ረኹም ሸት